ገዛኹም መን እዩ ዘስርሓልኩም ዘሎ? ቤተሰብ፣ ኮንትራክተር ወይስ ዓርክኹም? መን እዩ? እዚ ዝብለኩም ዘለኹ ንሓንቲ ሓፍትና ዝገበርዋ ክነግረኩም። እታ ሓፍትና ገዛ ክተስርሕ ኢላ ንሓዋ ንከስርሐላ ሂባቶ። እሱ እውን እንታይ ገይሩ? ቴንዲኖ ንባልዲ 300,000 ዝውደእ ዝነበረ 360,000 ኢሉ ኣግዚእዋ። ስሚንቶ እውን ለለ 1,020 እናሃለየ 1,070 ኢሉ ብተወሳኺ ወሲኹ ኣግዚእዋ። እዚ እውን እንታይ እዩ? 50 ቅርሺ ትርፊ ኣብዚ እኒኦ። 50 ቅርሺ ማለት ኣብ በዝሒ ክኾን እንተሎ ብጣዕሚ ብጣዕሚ እዩ ብዙሕ። ስለዚ ሓሸዋ እውን 52,000 እናሃለየ፣ እናተሸጠ እናሃለየ 58,000 ኢሉ ሽዱሽተ ቢያጆ ክግዛእ ተገይሩ። እዚ እውን ማለት ሽዱሽተ ቢያጆ ማለት ብ58,000 ሽዱሽተ ግዜ ኣራብሕዎ። እዚ እውን ከም ኣብነት እዩ ነጊረኩም። ብጣዕሚ ብጣዕሚ ብዙሕ ንብረት፣ ቆርቆሮ፣ ሰራሚክ፣ ካልኦት ካልኦት ንብረታት ዕዳጋ እናወሰኸ ካብ መጠን ላዕሊ ትርፊ ኣትሪፉ 1.5 ሚልዮን ክውደእ ዝነበረ ገዛ 2.3 ሚልዮን ተገይሩ ክስራሕ ተገይሩ። እዚ ማለት ልዕሊ 900,000 ናብ ከባቢ 1 ሚልዮን ዝፅጋዕ ቅርሺ ኪሳራ ኣትያ ማለት እዩ። ልዕሊ 1 ሚልዮን ሕሰብዎ። እዚ ማለት ለይቲ ቀትሪ ሰሪሓ ብዙሕ ድኻም ደኺማ ደም ነቢዓ ለግኔቶ ቅርሺ ልዕሊ 1 ሚልዮን ቅርሺ ተበሊዓ ክጥፋእ ተገይሩ ማለት እዩ። እዚ ኩሉ ኮይኑ ኒኡ ግና ብገዛ ሓዋ እዩ። ካልኦትኩም ብኮንትራክተር ተስርሑ ዘለኹም፣ ብኻሊእ ትፈልጥዎ ዓርክኹም፣ ብሰብ ጠቂሙኩም ተስርሑ ዘለኹም ሰባት ግና ህንደይ ዝኣክል ተኣማሚንኩም ኢኹም ተስርሕዎም ዘለኹም ልብል ሓደ ግዜ እስኪ ደው ኢልኩም ሕሰብዎ። እዚ ታሪክ እዚ ናይ ኩልኹም ታሪክ ከም ልኾን ብጣዕሚ ርግጸኛ እየ። ስለዚ ታይ ንግበር ተኢልኩምኒ፣ 1 ሚልዮን ቅርሺ ካብ ትውልዑ ኣነ 1 ሚልዮን ቅርሺ ዓድኹም መጺኹም ቢዝነስ እትጅምሩሉ ገይረ ከም ትትርፉ ክገብረኩም እየ። ስለዚ እዚ ናይ መስርሒ ገዛ ኣቑሑ ንብረታት ዘመሓላለፎ ነበርኹ ፕሮግራም ኩሉ ካብ ጉንበት 30 ጀሚሩ ወይ ድማ ድሕሪ 20 መዓልቲ ከቋርጾ እየ ማለት እዩ። እዚ ዝገበርኩሉ ምኽንያት ገዛ ኣብ ምስራሕ ዘለኹም ወይ ድማ ኣብ ማእኸል ዝበጻሕኹም፣ ኣብ ልስን ወይ ድማ ኣብ ቦሎፎን ምግጣም ዝበጻሕኹም ሰባት ወይ ድማ ንምጅማር እትሓስቡ ዘለኹም፣ ገና መሬት ገዚእኹም ደው ኢልኩም ንምጅማር እትሓስቡ ዘለኹም ሰባት ኮንትራክተራት ኣዳልየ ኢኹ። እዚ ንምንታይ እዩ? ዝደለኹምዎ ጥያቄ ንክትጥይቕዎ። ህንድዚ ዋጋ ተባሂለ ነይረ ብቤተሰብ ወይ ድማ ብኮንትራክተር፣ ህንድዚ ዋጋ ኢሎምኒ እኒአዉ፣ ክንድዚ ይውድእ ድዩ ኢልኩም ነቶም ኮንትራክተር ዋጋ ንከውፅልኩም ክትጥይቕዎም እትኽእሉ ኣሰራርሓ ተፈጢሩ እኒኦ። እሱ እውን ኣብ ምንታይ እዩ ተኢልኩምኒ፣ ኣብ ቴሌግራም ግሩፕ እዩ ማለት እዩ። ኣብ ቴሌግራም ግሩፕ ብድምፂ ምልኣኽ ትኽእሉ ኢኹም ወይ ድማ ብፅሑፍ ደስ ዝበለኩም ሓሳብ ለለ ኣብ ላይቭ ኣቲኹም ኣብ ሌሊና መድረኽ ብቪድዮ ነቶም ኮንትራክተራት ዋጋ ህንድዚ ይበሃል ኣለኹ፣ ህንድዚ ይውድእ ድዩ ልብል ወይ ንዓየ ነቶም ሰብ ሙያ ዝኾኑ ኮንትራክተራት ትጥይቕሉ ኣሰራርሓ ተፈጢሩ እኒኦ። እዚ ገንዘብኩም ንምድሓን ዓብዪ ልግበር ፃዕሪ እዩ ማለት እዩ። ካሊእ እውን እንታይ እዩ? ሹፌራት እዮም። ሹፌራት ፅዒንኩም ንብረት ካብ መቐለ ገዚእኹም ናብ ደስ ዘለኩም ከተማታት ንክትልእኹ ሹፌራት ኣዳሊና ኒና፣ ኣብቲ ቴሌግራም ግሩፕ ኣእቲናዮም ኒና። እዞም ሹፌራት እንታይ እዩ ዋጋ ክንደይ እኒኦ፣ ናብ ዓዲግራት ክንደይ ይውድእ፣ ናብ መኾኒ ክኾን ይኽእል እዩ፣ ናብ ዝተፈላለዩ ከተማታት ዓድዋ፣ ሽረ ወዘተ ሹፌራት እንድዮም ዘለዉ ፅዕነት እትጥይቕሉ ኣሰራርሓ ተፈጢሩ እኒኦ ማለት እዩ። ካብኡ ለለ እንታይ እዩ? ሰራሕተኛ እዩ። ናይ ጂፕሰን፣ ናይ ሰራሚክ፣ ናይ ቆርቆሮ ልገጥሙ፣ ልስን ዝሰርሑ ኮንትራክተራት እኒኡ። ክንደይ ዓመት ዝሰርሑ ሰብ ሞያ እዮም። ብደንቢ ገይርኩም ክተስርሕዎም ትኽእሉ ኢኹም ማለት እዩ። ዋጋ ለትደራደርዎም ትኽእሉ ኢኹም፣ ብክንደይ ከስርሐልኩም ከም ትደልዩ። ስለዚ ንዓኻትኩም እዚ ዓብዪ ኣጋጣሚ እዩ። እዚ ገዛኹም ሰሪሕኩም ክሳብ ትውድኡ፣ ሙሉእ ብሙሉእ ቁልፍኹም እስካብ ትርከቡ ብደንቢ ጌርና እነገልግለሉ ቦታ እዩ ማለት እዩ እዚ ቴሌግራም እዚ። ስለዚ ግንቦት 30 ወይ ድማ ድሕሪ 20 መዓልቲ እዚ ኣብ ዩቲዩብ ዝቐርብ ዝነበረ ፕሮግራመይ ብምሉኡ ክቋረጽ እዩ ማለት እዩ። እዚ ናይ መስርሒ ገዛ ኣቑሑ ለቕርበልኩም ነበርኩ ብምሉኡ ናብ ቴሌግራም ኢና ነሕልፎ ማለት እዩ። ኣብቲ ቴሌግራም ግና ን30 ሰባት ገዛኹም ሰሪሕኹም ክሳብ ትውድኡ ሙሉእ ብሙሉእ ናይ ቴንዲኖ፣ ሲሚንቶ፣ ሓሸዋ፣ ጸጸር፣ ብሎኬት፣ ሰራሚክ፣ ቀለም፣ ቆርቆሮ፣ ካልኦት ካልኦት ንብረታት፣ ናይ ብረታ ብረት ስራሕቲ፣ ናይ ፈርኒቸር ሙሉእ ኣቑሑታት ዋጋ ኣብቲ ቴሌግራም መዓልታዊ ዋጋ ጸብጻብ ክለቅቕ እየ ማለት እዩ። ካብ ሶኒ ክሳብ ዓርቢ ቀዳም ሓዊሱ ዘሎ ማለት እዩ። ሰንበት ብቻ ኢና ለይነመሓላልፍ ኣብ ቴሌግራም። ካብ ሶኒ ክሳብ ቀዳም ግን መዓልታዊ ለለ ናይ ኩሉ ንብረታት ዋጋ ኣብቲ ቴሌግራም ግሩፕ ክለቀልኩም እየ ማለት እዩ። ስለዚ ኣብቲ ቴሌግራም ግራ ን30 ሰባት ኢና ብቻ ንሕዝ፣ ካብኡ ንላዕሊ ክንበዝሕ የብልናይ። ምኽንያቱ ን30 ሰባትኹም ብደንቢ ክቆጻጸረኩም ስለ ልደሊ ማለት እዩ። ስለዚ ንዓኻትኩም ግን ካብቶም ናይ ዓሚል ዝኾኑ ናይ ሲሚንቶ መሸጢ ለለዎም፣ ናይ ቴንዲኖ መሸጢ ለለዎም፣ ናይ ዝተፈላለዩ ንብረታት መሸጢ ለለዎም ብቕናሽ ዋጋ ናገዛእና እስኹም ትርብሕሉ ትጥቀምሉ ኣድቫንቴጅ እዩ ተፈጢሩ እኒኦ ማለት እዩ። ስለዚ ከምዛ ዝበልኩኹም 900,000 1 ሚሊዮን ቅርሺ ቢዝነስ ኢኹም ትጅምሩሉ እምበይ ተወሊዕኹም ኣይትቖሪ ማለት እዩ። ስለዚ 1 ሚሊዮን ኢኹም 900,000 ንምትራፍ ተደሊኹም ኣብቲ ቴሌግራም ግሩፕ ናይ ምቅልቃል ግዴታ ክህልየኩም እዩ ማለት እዩ። ኣብቲ ቴሌግራም ግሩፕ ንምቅልቃል ግን እንታይ እዩ ድሌት ኢልኩምኒ መመዝገቢ ጥራይ ኢኹም ትኸፍሉ። ድሕሪኡ ገዛኹም ሰሪሕኹም ክሳብ ትውድኡ ሙሉእ ብሙሉእ ምንም ነገር ከይጎደለኩም ጥያቄ ምጥያቕ ትኽእሉ ኢኹም፣ ትእዛዛት ምእዛዝ ትኽእሉ ኢኹም። ንብረት ተደሊኹም ለ እስካብ ብቪድዮ ኮል ኸይድና ናብቲ ቦታ ለድልየኩም ነገር ሓገዝ ሙሉእ ንገብረልኩም ኢና ማለት እዩ። እዚ ቃል ንኣትልኩም እዩ ክኾን ማለት እዩ። ካሊእ እውን እንታይ እዩ ን30 ሰባት ብቻ እዩ ኣብዚኣ ትሕዙለይ ልግባእ። 30 ሰባት ብቻ ኢና ንሕዝ። ንዓኻትኩም ሙሉእ ዝኾነ ስፔሻል ዝኾነ ኣገልግሎት እዩ ክበሃወኩም ማለት እዩ። እውን ለለ ባዶ መሬት እዩ እኒ መስርሒ ክንደይ ከም ልውደለይ ኣይፈልጥ ትብሉ ትኾንኩም ለለ እሱ እውን ኮንትራክተራት ስለለለዉ ግምት ዋጋ ክንዳይ ክውደአልኩም ከም ንኽእል ብደንቢ ጸብጻብ ዋጋ ክንገረኩም እዩ። ሰረት ምስራት ብቻ ተደሊኹም፣ ኮሎን ምውጻእ ብቻ ተሓሲብኩም ወይ ድማ ለለ ሙሉእ ብሙሉእ ገዛ ንምስራሕ ተደሊኹም ግምት ዋጋ ብዝለሎ ዕዳጋ መሰረት ግምት ዋጋ እስካብ ክንድዚ ክውደአልኩም እዩ ተባሂሉ እቶም ኮንትራክተራት ዋጋ ከውፅልኩም እዩ ማለት እዩ። እዚ እውን ንዓኻትኩም ዓብዪ ዕድል እዩ። ወይ ድማ ለለ መሬት የብለይ የገዛእኹ ኢልኩም ለለ ዝተፈላለዩ ዝሽወጡ ገዛውቲ ኣብ ሙሉእ ትግራይ ካብ ለለዉ ኣብ ዓዲግራት፣ ሽረ፣ ዓድዋ፣ መቐለ ዝተፈላለዩ ባዶ መሬት ካብ 70 ካሬ ጀሚሩ እስካብ 200፣ 140፣ 250 ካሬ ልዕሊኡን ስለለለውና ካብኣቶም ለ መሪፅኹም ቦታ ምግዛእ ትኽእሉ ኢኹም። ዝሓሸ ኣሰራርሓ ብደንቢ ጌርና ሓቅነት ኣብ መሬት ዝወረደ ስራሕ ኢና ንሰርሕ ማለት እዩ። ስለዚ ኣብዚ ኸዚ ሰዓት ካብ ዘመድ ምእማን ጓና ምእማን እዩ ልሕሸኩም። እዚ ዝበልኩሉ ምኽንያት ጓና ተኾይኑ ትኸሶ ትኽእል ወይ ድማ ለለ ጸሪፍኻ ወይ ደስ ዝብለካ ዘረባታት ምንጋር ትኽእል ኢኻ። ዘመድ ተኾይኑ ግና ምንም ክትገብሮ ስለ ዘይትኽእል እዚ ብደንቢ ጌርኩም ዛለላ ነገር እናሰማዕኹም ሙሉእ ሓበሬታ ትወስዱሉ ስለዝኾነ ተጠቀምቲ ኢኹም ትኾኑ። ስለዚ 30 ሰባት ብቻ ስለ ንሕዝ ቶሎ ኢልኩም ከይመልአ ሰብ ተመዝገቡ። ብውሽጢ መስመር ስልኪ ኣብ ኮሜንት እኒአኩም፣ ብውሽጢ መስመር ክምዝገብ ደልየ በሉኒ፣ ኣነ ናብቲ ቴሌግራም ግሩፕ ክቀላቀለኩም እየ ማለት እዩ። ካብኡ ለለ ብድምፂ ብቪድዮ ደዊልኩም ምንግጋር ስለ ንኽእል ን30 ሰባትና ብደንቢ ኢና ስራሕና ንሰርሕ። ስለዚ እቶም ቤተሰብኩም ዝበሉኹም ክኾን ይኽእል እዩ ዋጋ ወይ ኮንትራክተርኩም ክንድዚ ይውድእ ኢሉ ዝነገረኩም ዋጋ ኣብቲ ቴሌግራም እቲና ክንድኡ ይውድእ ድዩ ብርግጽ ድዩ ክንድኡ ልውድእ ልብል ብደንቢ ንግምግሞ ኢና። እርግጸኛ እየ ካብኡ ንላዕሊ ተወሲኹ እዩ ክነግረኩም። ስለዚ እሱ ብኣግባቡ ጌርና ንግምግሞ ኢና ማለት እዩ። ስለዚ ናብቲ ቴሌግራም ግሩፕ ንምእታይ መመዝገቢ ብቻ ኢኹም ትኸፍሉ። ገዛኹም ሰሪሕኩም እስካብ ትውድኡ ግና ምሳኹም ኮይና ለሎ ድጋፍ ኩሉ ንገብረልኩም ኢና፣ ቃል ንኣትየልኩም ኢና ማለት እዩ። ስለዚ ልዕሊ 1,900,000 ቅርሽኹም ኸዚ ኣድሕኑ ማለት እዩ። ኣብዚ ኸዚ ሰዓት 900,000 1 ሚልዮን ማለት ብዙሕ ነገር ከጀምረካ ይኽእል እዩ ኣብ ትግራይ ብፍላይ። ስለዚ እዚ ገንዘብኩም ንምትራፍ ኩልኹም ተዳሊኹም ከም ትኾኑ ኣይረጋገጺ። ስልኪ ኣብ ኮሜንት እኒአኩም፣ ብውሽጢ መስመር ኣቲኹም ከፊለ ክምዝገብ ይደሊ ኢልኩም ጸሓፉለይ። ስለዚ ኣነ ድማ ናብቲ ቴሌግራም ግሩፕ ከእትየኩም እየ። ዕዳጋ መቐለ ስፔሻል ኣገልግሎት እዩ ልብል። ስለዚ ናብኡ ኣእቲ ለሎ ነገራት ኩሉ ከፍልጠኩም እየ ማለት እዩ። እዚ እውን ጥቕሙ ብተወሳኺ ዘስራሕልኩም ዘሎ ሰብ ከይተናገርኩም ስለ ተስርሕዎም ኣለኹም ለሎ ነገር ምስቲ ትነግረኩም ነገር ሓቅነቱ እናረጋገፅኹም ንምኻድ ስለ ዝሕግዘኩም ብጣዕሚ ዓብዪ ኣጋጣሚ እዩ። ስለዚ ከምዚኣ ጌርና ንምስራሕ እዩ ተሓሲቡ ዘሎ። ስለዚ 30 ሰባት ኢና ንደሊ፣ ፈጢንኹም ተመዝገቡ ማለት እዩ። ዝነበረኒ ፕሮግራም ሎማዓንቲ ግና እዚ ይመስል። ኣብ ቀጻሊ ኣብ ናጋ ፕሮግራመይ ተመሊሰ ክመጸኩም እየ። ሰላም ንዓኻትኩም ይኹን ደቂ ዓደይ። ቻው።